ሰላም ዝኸበርኩም ተኸታተልትና፣ ምሳና ምስ ሩፍ ዳቪ ሜድያ ኢኹም ዘለኹም። ብመጀመርያ እንኳዕ ብደሓን መጻኹም ናብ ሩፍ ዳቪ ሜድያ። ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርን ኣዘናጋዕን ጠቃምን ዝበልናዮ መደባት ክነቕርበልኩም። ብመጀመርያ ግን ነዚ ቻነል ሓደስቲ ዝኾንኩም ሳብስክራይብ፣ ሼር፣ ላይክ ብምግባር ከተተባብዑና ንላቦ። የቐንየልና። ሰላም ዝኸበርኩም ተኸታተልቲ መደብና፣ ከመይ ትኾኑ? ምሳና ምስ ሩፍ ዳቪ ሜድያ ኢኹም ዘለኹም። እንኳዕ ብደሓን መጻኹም ናብ ቻነልና። ከመይ ጸኒሕኩም? እምበኣርከስ ናይ ሎሚ እውን ከምቲ ልሙድ ሓደ ቪድዮ ሒዘልኩም መጺአ ኣለኹ። እዚ ቪድዮ ከዓ ብዛዕባ Antrag auf Wohngeld ከመይ ጌርና ausfüllen ንገብሮ ብሓባር ኮይና ካብ መጀመርያ ክሳዕ መወዳእታ እተን 17 ኣብኣ ዘለዋ ሕቶታት ከመይ ጌርና ንመልአን ብሓንሳእ ክንሰርሐ ኢና ማለት እዩ። እምበኣርከ ሕጂ ናብታ መስርሕ ከብለኩም። እታ ኣንትራግ ናይ Wohngeld መጀመርያ ወይ ካብ ኢንተርነት ከድና ዳውንሎድ ንገብራ ወይ ከዓ ካብቲ Wohngeldbehörde ካብኡ ከድና ነምፅኣ ማለት እዩ። ምስ ኣምፀናያ እታ ኣንትራግ ነዚ ትመስል። ኣነ ሕጂ ንሳምፕል ክኸውን ሓንቲ ፎርም መሊአ ኣዳልየ ኣለኹ። ሓደ ብሓደ ናብኡ ንኸይድ ማለት እዩ። ቁፅሪ 1፣ Antragstellende Person። እዚ እቲ ነቲ ኣንትራግ ዝመልኦ ዘሎ ሰብ ማለት እዩ። ሕጂ ኣነ መን ኢለ ኣለኹ? ተኽለ ኢለ ኣለኹ። ተኽለ ነዛ ፎርም ይመልኣ ኣሎ። ተኽለ ሽም ኣቦ፣ Familienname ሰመረ፣ ዝተወለደሉ ዓመተ ምህረት፣ Geburtsdatum ዕለት 1 ወርሒ 1 1991 ገይረ ኣለኹ። ንስኹም እቲ ተወለድኩምሉ ዕለት ኢኹም ትገብሩ ማለት እዩ። ቁፅሪ ቴሌፎን ወይ ከዓ ኢሜይል ኣድረስ ናትኩም ትፅሕፉ ኣብዚ ማለት እዩ። ብሓፈሻ እዚኣ ቁፅሪ 1 ክሳዕ ቁፅሪ 3 ዘለዋ እቲ ሓበሬታ ናትኩም እዩ። እሱ ከዓ ኣብዚ ቁፅሪ 1 ኣብዚ ንህልና እንታይ ኢኻ ትሰርሕ? Angestellte ተቖፂርና ኢና ኢኻ ትሰርሕ ተኾንካ ማለት እዩ። ተኽለ ተቖፂሩ እዩ ዝሰርሕ። ስለዚ ኤክስ ገይረ ኣለኹ፣ መሪፀ ኣለኹ ንዓ ማለት እዩ። ቁፅሪ 2፣ Anschrift der Wohnung für die Wohngeld beantragt wird። ናይ እቲ ትቕመጥዎ ዘለኹም ኣድራሻ እንታይ ኢለ ኣለኹ? Sampelstraße ቁፅሪ 1፣ Postleitzahl 12345 ወይ 12346 Sampelstadt። እዚ ንሳምፕል ስለ ዘዳለኽዎ እየ ከምዚ ገይረ ኣለኹ። ንስኹም ከዓ ናይቲ ትነብርዎ ዘለኹም ቁፅሪ ጎደና፣ ሽም ጎደና፣ እቲ ናቱ ናይ Postleitzahl ቁፅርን ሽምን ትፅሕፍዎ ማለት እዩ። ቁፅሪ 3፣ Geben Sie bitte die Bankverbindung an። እቲ ናትኩም ናይ ቁፅሪ ናይ ባንክ ሕሳብኩምን እቲ ናይ እቲ ትጥቀምሉ ባንክ ኣገልግሎት ትረኽብሉ ሽምን ኣድራሻን ትፅሕፎ ማለት እዩ። ኣብዛ መጀመርያ ዘላ Name des Kreditinstituts ትብል ዘላ ናይቲ ባንክኹም ሽም፣ ሳምፕል ባንክ ኢለ ኣለኹ። ናትኩም Sparkasse ክኸውን ይኽእል ወይ VR ባንክ ክኸውን ይኽእል ወይ ካሊእ ካሊእ፣ ኣብዚኣ ትፅሕፍዋ ሽም ናይታ ባንክኹም ማለት እዩ። ኣብዛ ቀፂላ ዘላ Bankleitzahl ትብል ዘላ ኣብታ ናይ ኮንድ ካርድኹም ኣለዋ። እዚአን ብምሉአን ኣብዚ ተፃሒፈን ዘለዋ፣ እዚአን ኣብ ዘለዋ ብምሉአን ኣብታ ኮንቶኹም ዘለዋ እየን። እዛ Bankleitzahl ትብል ዘላ ኣብዚኣ ትፅሕፍዋ፣ ኮንቶ ናምበርኩም ኣብዚኣ ፌልደር እዚኣ ትፅሕፍዋ። እዛ BIC ትብል ዘላ ሳምፕል BIC ኢለ ኣለኹ፣ ግን ኣብቲ ናትኩም ካሊእ ሽም ኣለዋ። እታ ኣብኣ ዘላ ናይታ ባንክኹም BIC ኣብዚኣ ትፅሕፍዋ ማለት እዩ። IBAN፣ IBAN እዚኣ እታ ቀንዲ ብትኽክል ክትፅሕፍዋ ዘለኩም ቁፅሪ እያ። DE እዘን ተርፋ 20 ዲጂታል ቁፅሪ ኣብዚኣ ትፅሕፍወን ማለት እዩ። እዚኣ ካብታ ኮንቶ ናምበር ናትኩም ኣብኣ ኣለዋ እዘን ኩለን ማለት እዩ። Kontoinhaber፣ ናይ መን እዩ እዚ ቁፅሪ ባንክ ሕሳብ? Angestellende Person፣ ናይቲ ነዚ ኣንትራግ ዝመልኦ ዘሎ ሰብ ናቱ እዩ እዚ ቁፅሪ ከንቱ። ስለዚ ኣብዚ ቀዳመይቲ ንመርፃ ወይ ብናይ ሰበይትኻ ወይ ብናይ ሰብኣይካ ትገብር ተኾንካ ኣብ ታሕቲ ክትገብሮ ትኽእል ኢኻ፣ ወይ ብናይ ኣካራይኻ ክትገብሮ ተኾንካ ከዓ ኣብ ታሕቲ ክትገብሮ ትኽእል ኢኻ። ግን ኦኬ ብናትካ ስለ ዘሎ እታ ቀዳመይቲ ትገብራ ማለት እዩ። ቁፅሪ 4። Bildet der Wohnraum für den Wohngeld beantragt wird für alle Personen, die den Wohnraumbewohner den Mittelpunkt der Lebensbeziehungen. ያ ኢለ ኣለኹ። እዚ ማለት እቲ ኣንትራክ ዝገብር ዘሎ ሰብ ኣብዚ ተዋሂቡ ዘሎ ኣድራሻ ናይዚ ቢኣንትራክ ትገብሮ ኣለካ ናይዚ ቮንጌልድ ኣብኡ ክትነብር ክትኮን ኣለካ። ናይቲ ዘይትነብረሉ ገዛ ኣይኮንካን ቢኣንትራክ ትገብር። ድሕሪ ናይ ዘይትነብረሉ ኮንካ ከዓ ናይ ትገብሮ ማለት እዩ። ግን ናይ ትነብረሉ ገዛ ስለ ዝፍቀደካ ናይ ቮንጌል ክትሓትት ናይዛ ትነብረላ ኣለካ ያ ትብላ። ቁፅሪ 5። እስኻ መን ኢኻ? ሃውፕትሚተር። እስኻ እቲ ዋና ተኻራይ፣ ነቲ ገዛ ተኻሪኻዮ ዘለኻ ሰብ ስለ ዝኾንካ ሃውፕትሚተር። ቁፅሪ 6። Wer hat die Wohnung vermietet oder untermietet? ናይቲ ኣካራይኻ ሽም ማለት እዩ። ኣነ ሳምፕል ፈርሚተር ኢለ ኣለኹ። ንስኹም ከዓ እቲ ናይ ኣካራይኹም ስም ኣብዚ ጽሕፎ ማለት እዩ። Wie hoch ist die monatliche Miete? Das Nutzungsentgelt für Ihr Innenraum. ናይቲ ትነብሮ ዘለኹም ክፍሊ ወይ ናይቲ ትነብሮ ዘለኹም ገዛ ወርሓዊ ክፍሊት ካብ እዚኣ ጽሕፏ። እዚኣ 700 ኢለ ጽሒፈላ ኣለኹ። Seit wann bewohnen Sie beziehungsweise die zu Ihrem Haushalt rechnende Person die Wohnung für die Wohngeld beantragen? ናይዚ ትነብረሉ ዘለኻ ክፍሊ ካብ በየናይ ጀሚርካ ኢኻ እቲ ናይ ቮንጌል ኣንትራክ ሬሽን ክትገብረሉ ኢኻ ኣለኻ? ካብ ዕለት 1 ወርሒ 1 2021። Haben Sie einen Teil Ihrer Wohnung einer anderen Person untervermietet? ካብቲ ትቕመጠሉ ዘለኻ ተኻሪኻዮ ኣለኻ ገዛ ማለት እዩ። ሓደ ክፍሊ ድዩ ዋላ ክልተ ክፍሊ ንዕኡ ኣካሪኻያ ዲኻ ወይ ኣካሪዩ ተኻሪዩ ምሳኻ ዝቕመጥ ኣሎ ድዩ? እንተሎ ኮይኑ እያ ትብሎ። ኣነ ግና ስለ ዘየለ ምስ ተኽለ ዝቕመጥ ናይን ኢለ ኣለኹ። ንቐጽል ኣብዚ። Wird ein Teil der Wohnung ausschließlich gewerblich oder beruflich genutzt? ናይቲ ተኻሪኻ ትቕመጦ ዘለኻ ገዛ ገለ ክፋል ናቱ ወይ ንስራሕ ወይ ከዓ ንትካል ኣካሪኻዮ እንተ ደኣ ኾንካ ኣብዚኣ እያ ትጽሕፍ። ኣነ ግና ንመንበሪ ገዛ ስለ ዝጥቀመሉ ናይን ኢለ ኣለኹ ማለት እዩ። ቁጽሪ 8። Erhalten Sie oder eine zum Haushalt rechnende Person Wohngeld oder andere privat oder öffentliche Zuschuss zur Bezahlung der Miete, zum Beispiel von Verwandten, von Arbeitgeber für diese oder eine andere Wohnung? ናይን ኢለ ኣለኹ። ናይዚ ትነብሮ ዘለኻ ክፍሊ ካብ ኣካራይኻ ወይ ካብ ኣስራሕኻ ወይ ካብ መቕርብ ድሕር ኤክስትራ ሓገዝ ገንዘብ ትቕበል ተኾንካ ወይ ንዕኡ ብታይል ብነጻ ትቕመጦ ተኾንካ ወይ ካብቶም ምሳኻ ዘለዉ ብነጻ ትቕመጦ ተኾይኖም እያ ትገብሮ። ኣነ ግና ንውልቀይ ከፊለ ስለ ዝቕመጦ ናይን ናይን ኢለ ነዘን ክልቲአን መሪፀን ኣለኹ ማለት እዩ። ቁጽሪ 9። ቁጽሪ 9፣ ኣብዚ ሕጂ ካብ A ክሳብ H ተዘርጊሑ ዘሎ እንታይ ኢልና ክንመልኦ ኣለና? ሕቶ ኣሎ። ንኣብነት ቁጽሪ 1፣ Familienname und Geburtsname። ናይዛ ቁፅሪ 1 A Familienname ወይ Geburtsname፣ B Vorname und Geschlecht ኢልና ኣሎ። ሕጂ ሽም ሰመረ፣ እዚ ሽም ኣቦ ማለት እዩ። Vorname ተኽለ ኢለ ኣለኹ። ተባዕታይ እዩ። M ተወለደሉ ዓመተ ምህረት፣ ኣበይ ተወሊዱ ብዘየገድስ፣ ኣብ ዝኾነ ቦታ ናይ ተወለደሉ ዓዲ ከረን ክኾን ይኽእል፣ ባፅዕ፣ ኣስመራ ብዘየገድስ፣ ኣነ ግና ተኽለ ኣስመራ ዝተወለደ ኣስመራ ገይረ ኣለኹ። ምርዑው ድዩ ወይ ሲንግል ledig ኢለ ኣለኹ። ሲንግል ማለት እዩ፣ ዋላ በዓል ሓዳር ክኸውን ይኽእል እዩ፣ ግን ሲንግል ኢለ ኣለኹ። እንታይ እዩ ስርሑ? Ausgeübt Tätigkeit Angestellter፣ H Staatsangehörigkeit ናቱ ዜግነት እንታይ እዩ? Eritreisch ኤርትራዊ እዩ። ድሕሪ ናይ ጀርመን ዜግነት ኣለካ ዶች ክትገብሮ ትኽእል፣ ወይ ወዲ ካሊእ ዜጋ ተኾንካ ከዓ ናይቲ ሃገርካ ዜግነት ኣብ ትፅሕፎ ማለት እዩ። Art der Einkünfte. Bitte alle Einkünfte einzeln ausfüllen. ካብቲ ንስኻ ትእትዎ እቶት ነፍሲ ወከፍ ትእትኻዮ እቶት ኣብዚ ትፅሕፎ ማለት እዩ። ሕጂ Lohn ወርሓዊ እቶትካ ማለት እዩ። Höhe der monatliche Einkünfte brutto und jährliche Einmalzahlung gegen brutto። ሕጂ ተኽለ ንወርሒ 2000 ኤሮ እዩ ብሩቶ ናቱ ዝኽፈል ማለት እዩ። ኣብቲ ዓመት እቲ ከዓ ዝተኸፍሎ ወይ ቦናስ ክኸውን ይኽእል ወይ መቑሽ ክኸውን ይኽእል። ንኣብነት ንሕጂ Weihnachtsgeld ናይ ክሪስማስ መቑሽሽ ዝወሰዶ 1000 ኤሮ ኢለ ፅሒፈ ኣለኹ ማለት እዩ። ወይ ልዕሊኡ ድሕር ትወ ዝኾንኩም ንስኹም ትፅሕፍዎ፣ ድሕር ትወ ዝኾንኩም ደሞዝኩም ጥራይ ትኽፈሉ ተኾንኩም እታ ደሞዝኩም ጥራይ ትፅሕፍዋ ኣብዚኣ ማለት እዩ። ኣብዚኣ ኣለዋ ሰለስተ ኣገደስቲ ማለት እዩ። እዚኣ ቁፅሪ 6፣ 7፣ 8 ዘለዋ ኣብዚኣ። Werden von den Einkünften der Steuer gezahlt። ካብቲ ትወስዶ ደሞዝካ እቶም ናይ Sozialversicherung ዝበሃሉ ናይ Steuer ናይ Krankenpflegeversicherung ትኸፍል ተኾንካ፣ ናይ ጥሮታ ትኸፍል ተኾንካ፣ ኩሉ ትኸፍል ተኾንካ፣ ያ፣ ያ፣ ያ ኢልካ ትፅሕፈን ማለት እዩ። ድሕር ካብ ሶሻል ጠቕላላ ገንዘብ ዘይትወስድ ኮንካ ማለት እዩ፣ ወይ ካብ ጆብ ሰንተር ንኹለን ከዓ ያ፣ ያ፣ ያ ገይረና ኣለኹ። ኣብዛ ታሕቲ ዘላ ግና ኣብቲ ትነብሮ ዘለኻ ገዛ ምሳኻ መን እዩ ዝቕመጥ? ሕጂ ንኣብነት ንተኽለ ሰመረ ምስኡ ትቕመጥ ዓርኪ ኣላቶ፣ ሰበይቱ ማለት እዩ። ፌቨን ሰመረ ትበሃል ንሳ ኸዓ። ኣብዚኣ ኸዓ weiblich ጓል ኣንስተይቲ ስለ ዝኾነት፣ ልክዕ ከምታ ኣብዛ ላዕሊ መሊእናያ ዘለና፣ ልክዕ ኣብዛ ታሕቲ ኸዓ ካብዚኣን ኣብዛ ዘለዋ ሕቶታት ካብአን ኢና ንመልኣ። ሽም ኣቦኣ፣ ሽማ፣ ተወለደትሉ ዓመተ ምህረት፣ ኣበይ ቦታ ተወሊዳ፣ መንደፈራ ገይረ ኣለኹ፣ ወይ ከዓ ኣብቲ ተወለድሉ ዓዲ ክትመልኡ ከለኹም ንስኹም እንታይ እያ? Ledig። ንቐጽል። ኣብዛ ቁጽሪ፣ ኣብዛ F ዘላ፣ ኣብዛ F ጸሊም ኣላ፣ ትሪእዋ ስለ ዘለኹም። እዚኣ ንመን እያ ትምልከት? ኣብቲ ንስኻ ተኻሪኻያ፣ ብሽምካ ተኻሪኻያ ኣለካ ገዛ፣ ምሳኻ ዝቕመጥ ወይ ቤተሰብ ወይ ናትካ ፓርትነር ክኸውን ትኽእል፣ ሰበይትኻ ክትኸውን ትኽእል ኣሎ ድዩ? Verwandtschaft beziehungsweise Partnerschaft Verhältnis zur antragstellenden Person። ሕጂ እሳ ናቱ ፓርትነር እያ ንተኽለ ማለት እዩ። ፌቨን እንታይ እያ ትሰርሕ? Arbeitslos፣ ዜግነት ኤርትራዊ እያ ማለት እዩ። ስራሕ የብላን፣ ግን Arbeitslosengeld eins ትወስድ ኣላ ማለት እዩ። 750 ኤሮ ንወርሒ ኸዓ ትኽፈል ማለት እዩ። ካብ Arbeitsagentur ክኸውን ይኽእል፣ ዋላ ካብ ጆብ ሰንተር ክኸውን ይኽእል ማለት እዩ። ስለዚ እሳ ተኸፍሎ ሽተየር የብላ፣ ናይ Krankenversicherung፣ ናይ Pflege፣ ናይ Rentenversicherung ኣይትኸፍልን። ስለዚ nein Kreuz ንገብሮ። ምናልባት እውን Arbeitslosengeld zwei ትወስድ ትኸውን ትኽእል እያ። ስራሕ ደይትፈልጥ ወይ ደይትሰርሕ ትኸውን ትኽእል እያ፣ ካብ ሶሻል ትወስድ። ኣብዚኣ Arbeitslosengeld zwei ኢልና 350 ድያ 450 እንታ ትወዛ ኣብዚኣ ንጽሕፋ ማለት እዩ። ንቐጽል። ሳልሳይ ፐርሶን ኣለና ኣሎ። ሳልሳይ ፐርሶን ወይ ቆልዓ ክህልወና ይኽእል። ቆልዓ ተለና ልክዕ ከምዛ ኣብዚኣ መሊእና ዘለና ኣብዚ ንመልኦ። እቲ ድወስዶ ገንዘብ ኪንደርጌልድ ክኸውን ይኽእል። ኪንደርጌልድ ኢልና ከዓ ኣብዚ ንመልኦ። እቲ ናይ ፈርሸሩን ድሕሪ ዝኸፍል ኮይኑ፣ ያ ካብ ናትና ወይ ምስ ናትና ዝተሓዘ ተኮይኑ ወይ ከዓ ናይ ውልቁ ድሕሪ ዘይከፍል ኮይኑ ከዓ ናይና እዚአን ሰለስቲአን ክሮይፅ ንገብረን ማለት እዩ። ኦኬ፣ ንቐጽል ናብ ቁጽሪ 10። Ist eine Person, die zu ihrem Haushalt gehörte und keine Transferleistung erhalten hat, innerhalb der letzten 12 Monaten verstorben? Nein. ኣብዚ ዝሓለፈ 12 ኣዋርሕ ሓደ ምሳኻ ዝነብር ዝነበረ ወይ ምሳኻ ወዲ ገዛኻ ዝነበረ ብሞት ዝተፈለየ እንድሕር ደኣ ሃልዩ፣ ያ ኢልካ ክትገብሮ ትኽእል ኢኻ፣ ዕለትካ ትጽሕፈሉ ማለት እዩ። ስለዚ የለ ግን ኣብዚ የለን ኢለ ጽሒፈ ኣለኹ። ሽም ተለዎ ከዓ ሽም ኣብዚ ትገብሮ። እቶም ዝምልከቶም ናይዚ ቮንጌል ቤርዶ ባዕሎም ከጻርዩ እዮም ማለት እዮም። ቁጽሪ 11። Werden sich die Einnahme der zur Haus rechnende Person in den nächsten 12 Monaten verringern oder erhöhen? ኣብዚ ዝመጽእ ዘሎ 12፣ ድሕሪ 12 ወርሒ ማለት እዩ፣ ወይ ድሕሪ ዓመት፣ ካብቲ ትኸፍልዎ ዝነበርኩም ወይ ድጎድል ወይ ድበዝሕ ኣሎ ድዩ? ካባኻ ክኸውን ይኽእል ወይ ከዓ ካብታ ሰበይትኻ ክኸውን ይኽእል ወይ ዓርክኻ ክትከውን ትኽእል ማለት እዩ። እወ ኢለ ኣለኹ። ምኽንያቱ ኣብዚ ፌቨን ኣርባይትሎስ ጌልድ ኣይንስ እያ ትወስድ ዘላ። ስለዚ እሳ ክሳዕ ዕለት 31 ወርሒ 12 2021 እያ ኣርባይትሎስ ጌልድ ኣይንስ፣ ኤንደ ኣርባይትሎስ ጌልድ ኣይንስ ትወስድ ማለት እዩ። ብድሕሪኡ ዝያዳ ክትወስድ ትኽእል ወይ ከዓ ወፂኣ ስራሕ ክትጅምር ትኸውን ወይ ከዓ ክትገድፎ ትኸውን ማለት እዩ። እዚ ናይ ኣርባይትሎስ ጌልድ ኣይንስ ወይ ከዓ ናይ ሶሻል ድሕሪ ትወስድ ኮይና ከዓ ናይ ሶሻል እሱ ገዲፋ ስራሕ ትጅምር ትኸውን ማለት እዩ። ስለዚ ኣብዚኣ ንመልኣ ማለት እዩ ንዓና ሽም። ቁጽሪ 12። Rechnen zu Ihrem Haushalt Kinder für die Kindergeld geführt wird? ድሕሪ ቆልዓ ኣለና ኢልና፣ ኪንደርጋርድ ዝወስድ ድዩ እንተኾይኑ ያ ንብሎ። ክንደይ እዮም እቶም ቆልዑ ዝወስዱ? Anzahl der Kinder ዝብል ዘሎ ኣብዚ ንመልኦ። Wer ist die der Kinderberechtigte? ኣብዚ ከዓ ንኣብነት ሰብኣይን ሰበይትን ኮይና እንዳነበርና ኣብቲ ገዛ፣ ኣይተመርዐናን ኣለና ማለት እዩ። ሲንግል ኮይና ንነብር ኣለና፣ ግን ቃል ኪዳን ስለ ዘይብልና። ምናልባት ግን ወይ እቲ ሰብኣይ ወይ እታ ሰበይቲ ካብ ካሊእ ዝወለደቶ ቆልዓ ክህልዎ ይኽእል፣ ወይ ምስኦም ከዓ ዝቕመጥ ክኸውን ይኽእል እዩ። ስለዚ ሕጂ ንኣብነት እታ ሰበይቲ ንበላ፣ እታ ሰበይቲ ፌቨን ቆልዓ ኣለዋ ካብ ካሊእ ዝወለደቶ። ሕጂ እሳ እንተ ደኣ ካብቲ ኣቦ ወዳ ኪንደርጌልድ ትቕበል እንተ ደኣ ኮይና፣ እሳ ትመልኦ ማለት እዩ። ቁጽሪ 13። Haben Sie oder eine zu Ihrem Haushalt rechnende Person eine der nachstehenden Leistungen beantragt oder wird eine dieser Leistungen bezogen oder wird noch über eine weitere Bewilligung oder Einstellung dieser Leistung entstehen? ያ፣ ምኽንያቱ ፌቨን ሰመረ ካብ ዝተወዘሉላ ኣርባይትሎስ ጌልድ ኣይንስ ስለ ዝኾነ፣ ኣብዚ ከዓ መሪፅና፣ ያ፣ ኣብዚ ዘሎ ሶሻል ጌልድ ትወስድ ኮይና፣ ኣርባይትሎስ ጌልድ ስቫይ፣ ሶሻል ጌልድ ስቫይ፣ ሄልፈ ደር ሌቨንስ ኡንተርሃልት፣ ድሕር ናይቲ ትወዝኦ ዓይነት ናይቲ ምሳኹም ዘሎ ካብ ትመርፆ፣ ንኣብነት ኣነ ፌቨን መሪፀ ኣለኹ፣ ኣርባይትሎስን ጌልድ ኣይንስ ስለ ትወስድ፣ እዚኣ ኤክስ ንገብራ ማለት እዩ። እቲ ትወዘሉ ሰዓታት ከዓ ካብ ዕለት 1 ወርሒ 1 2021 ክሳዕ ዕለት 31 ወርሒ 12 2021 ኣብ ሓፁር ገይረ ኣለኹ ማለት እዩ። ብንፁር ኣቐሚጠ ኣለኹ ማለት እዩ። ቁፅሪ 14። Werden von den zu Ihrem Haushalt rechnende Person Unterhaltszahlung geleistet? 9። Nummer 15. Folgende zum Haushalt rechnende Person sind Schwerbehinderte mit einem Grad oder Behinderung von haushaltliche Pflegebedürftige, Opfer der Nationalsozialismus Verfolgung. Ja. እዚ እንታይ ይብለና ኣሎ መሲልኩም? ንሳ ክትከውን ትኽእል፣ ዋላ እታ ምሳኻ ትነብር ዘላ ክትከውን ትኽእል፣ ወይ ካሊእ ሰብ ምሳኻ ኣብቲ ገዛኻ ዝነብር ዘሎ ክኸውን ይኽእል እዩ። ናይ ሽቬር ቢሂንደር ናይ ስንክልና ተወሳኺ ሓገዛት ድሕር ዝረክብ ኮይኑ፣ ወይ ናይ ዝኾነ ኣብ ናይ ፍሊገ ናይ ምእለይ ገንዘብ፣ ወይ ዝኾነ ሓገዝ ዝቕበል እንተኾይኑ፣ ወይ ከዓ እዚ እኮ እዚኣ ሳልሰይቲ እኮ ኦፈር ፎንድ ናሽናል ሶሻሊስትን፣ ብዙሕ ክንደይ ናይ ኣይትምልከተና እያ። ካብዘን ክልቲአን ግና ካብዚኣ A ወይ B ዘላ ወላ ሓንቲ ምስ ናይ ኣርባይት ፕሎስ ጌልድ ብኔጋቲቭ ዝጸሉ ኣይመስለንን፣ ግን ኣብዚ ትም ኢለ፣ ነቲ ፎርሙላ ንምርኣይ ንዓኹም፣ 50፣ እዚ ኸዓ፣ ተኽለ ሽቬር ቢንደርድ፣ ኣብዚ ኸዓ ናይ ፌበን ከዓ ኤክስ ገይረ ኣለኹ፣ ናይ ፍሊገ ብድርፍቲገ እያ ኢለ። ግን ድሕሪ ንዓኹም ድሕሪ ግድሰኩም ኮይኑ ክትሓልፍዎ ትኽእሉ ኢኹም፣ ኣየገድስኒ ማለት እዩ። ኣብዛ ቁፅሪ 16 እንታይ ትብለና ኣላ? ብጀካ እዚ ኣብ ቁፅሪ 9 ተጠቒሱ ዘሎ ኣታዊታትካ ምሳኻ ዝነብሩ ካሊኦት ወይ መጻምድትኻ ክትከውን ትኽእል። ልዕሊ ናይቲ ንስኻ ትወስዶ ናቶም እውን ልዕሊ ናትካ 60,000 ናይ ነፍሲ ወከፍ፣ ካብ ምሳኻ ናይ ዝነብርካ 30,000፣ 90,000 ማለት እዩ። ልዕሊኡ ትወስድ ከይትኸውን ማለት እዩ። እዚ ማለት እንታይ ማለት እዩ? ክሳዕ 90,000 ድሕር ኣታዊ ኣለካ ኣብ ዓመት ምስ ካልኣይካ፣ ምስ መጻምድትኻ፣ ክሳዕ ክንድኡ እንዳወሰድካ ቮንገል ቢኣንትራገን ክትገብር ትኽእል ኢኻ ማለት እዩ። ክሳዕ ክንድኡ ኸዓ ዝወስድ ሰብ ክንደየናይ ክህልወና። ስለዚ፣ ቮንገል ኣንትራግ ክንገብር ጸገም ዘለዎ ኣይኮነን ማለት እዩ። ቮንጌል ክሳዕ 60,000 ኣታዊ እንዳሃለወካ፣ ቢኣንትራግ ክትገብሮ ትኽእል ኢኻ ማለት እዩ። ይፍቀደካ እዩ። ሓገዝ ከዓ ክመጽእካ ይኽእል እዩ ካብ ቮንጌል ማለት እዩ። ስለዚ፣ እዚ ናይን ኢለ ኣለኹ። ምኽንያቱ፣ እቲ ናይ ሰመረን ናይ ተኽለን ኣታዊ ናይ ክልቲኦም ልዕሊ 60,000 ስለ ዘይኮነ ኣብ ዓመት ማለት እዩ። ያ፣ እዚ ምስ ወደአና ኣብ መወዳእታ ኣብዛ ቁፅሪ 17 ኣብ ታሕቲ ዘላ፣ ኦርት ዳቱም ኡንተርሽሪፍት ደር ኣንትራግሽቴለንደ ፐርሰንት ኣላ። ዕለትን ናይ ቦታን ፌርማኹም ተንብሩላ። እዚኣ ጌርኩም፣ ናብቲ ዝምልከቶ ኣካል ማለት ናብ ቮንጌል ቢሆርደ ተብፅሖ ማለት እዩ። ከምዚ ብምግባር፣ እዚ ናይ ቮንጌል ኣንትራግ ክመልእ ንኽእል ማለት እዩ። እዚ ክበሃል ከሎ ግን፣ ቮንጌል ንኹሉ ኣይኮነን ዝምልከቶ፣ ማለት ነቲ ዝሰርሕ ሰብ ጥራይ ዝምልከቶ። ድሕር እንተ ደኣ ካብ ሶሻል ትወስድ ኮንካ፣ ካብ ጆብ ሰንተር ድሕር ገንዘብ ትወስድ ኮንካ፣ ንዓኻ ኣይምልከተካን እዩ ማለት እዩ። ነቲ ሰሪሑ፣ እቲ ግብሪ ናይ መንግስቲ ዝኸፍል፣ እቲ ናይ ሶሻል ቨርዚሸሩንግ ዝኸፍል ሰብ ንዕኡ ጥራይ እዩ እቲ ቮንጌል ዝምልከቶ ማለት እዩ። እዚኣ ክንፈልጣ ይግበአና እግረ መንገዲ ክነግረኩም። ክሳዕ መወዳእታ ብጽሞና ስለተኸታተልኩምኒ፣ ብጣዕሚ የመስግነኩም። Thank you። ከምኡ ድማ እቶም ሳብስክራይብ ዘይገበርና ዘለና ሳብስክራይብ ክንገብር ይላበወኩም። ብጣዕሚ እንዳመስገንኩ፣ በሉ ኣብዚ፣ ናይ ሎማዓንቲ መደብና ኣብዚ ወዲእና ኣለና። ክሳዕ ብቐጻሊ ቪድዮ ድመጸኩም ኣብ ዘለኹሞ ሰላም ኩኑ። ቻው።